ሰላም ክቡራት ተኸታተልቲ፣ ንሎሚ 19 መስከረም 2022 ናብ ዝተዳለወ ዜናታት፣ ህቡብ ኤርትራዊ ስነ ጥበባዊ ኣብራር ዑስማን ሽልማት ምርካቡ፣ ብወገን ኤርትራ ብዛዕባ ጻውዒት ዕቑር ሰራዊት ዝወጸ ዜና ዝተዋህበ መልስን ካልእ ብዛዕባ ናይ ኢትዮጵያ ኲናት ብዝምልከት ዝተዋህበ ሓበሬታን ዘጠቓለለ ቃለ መሕተት ሚኒስተር ዜና ኤርትራን ኣሜሪካ ናብ ቻይና ኣመሓላሊፋቶ ዘላ መጠንቀቕታን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ህቡብ ኤርትራዊ ስነ ጥበባዊ ኣብራር ዑስማን ኣብቲ ዓመታዊ ብ18 መስከረም ዝወሃብ ሽልማት ናጽነት ምግላጽ ሓሳባት ፔን ኤርትራ ተዓዋቲ ዝዓመት ኮይኑ ከም ዝተረቑሐ እቲ ትካል ኣብ መርበብ ሓበሬቱ ኣብ ዘርግሖ መግለጺ ወግዓዊ ገይሩ። ኣብራር ዑስማን ነዚ ሽልማት ዝበቕዐ ቀሪቦም ንዝነበሩ ኣብ ዝተፈላለዩ ዓውድታት ዝነጥፉ ናጽነት ምግላጽ ሓሳባት ኣብ ምድራኽን ኣብ ምዕባለ ስነ ጥበብ ብዝጸንሖም ውህሉል ኣበርክቶን ንሽልማት ይበቕዑ እዮም ንዝተባህሉ ካልኦት ሸውዓተ ሕጹያት በሊጹ ነዚ ሽልማት በቒዑ ዘሎ። ብመሰረት ካብ ኮሚተ ምዕዳል ሽልማት ፔን ኤርትራ ወግዓዊ ዝኾነ ሓበሬታ፣ ነዚ ውሳነ እዚ ንምብጻሕ ሰፊሕ ዳህሳስ፣ ዘተን ክትዕን ኣብ ዙርያ ኣበርክቶ ኩሎም ሕጹያት ተሸለምቲ ተኻይዱ ኢሉ። በዚ መሰረት ኣብራር ዑስማን ካብ 1976 ኣትሒዙ ኣስታት ፍርቂ ዘመን ዝኸደ ስነ ጥበባዊ ኣበርክቶኡ ኣብ ስነ ጥበብ ኤርትራ ከም ሙዚቀኛ፣ ድምጻዊ፣ ገጣሚ፣ ሓዳምን ዘያምን ብምዃን ንዓመታት በብዓይነቱ ዝተፈልየን ዝበላለጽን ብዙሕን ደርፍታት ብቋንቋታት ትግርኛን ሳሆን ስነ ጥበባዊ ስርሓት ምፍራይ ይፍለጥ። ኣብ እዋን ገድልን ናጽነት ኤርትራ ብደርፍታቱ ብዙሓት መንእሰያት ዝጸለወን ዘለዓዓለን ብምዃኑ ኣብ ህርመት ሙዚቃ፣ ዜማን ውህደትን ብተደጋጋሚ ኣብ ስርሓቱ ብሉጽነት፣ ፍሉይነትን መሃዝነትን ጸብለልታን ብምንጽብራቕ ንዝተፈላለየ እዋን መድረኻት ቃልስን ዝሰዓበ እዋን ናጽነትን ህዝቢ ኤርትራ ብተዘከርቲ ደርፍታት ብጥበብ ክገልጽን ክስንድን ምኽኣሉን ብደረጃኦም ጸብለልታ ዘለዎምን ንመወከሲ ክኾኑ ዝኽእሉ ስርሓት ከፍሪ ምኽኣሉን እዩ እዚ ሽልማት በቒዑ ዘሎ። ምስኡ ተተሓሒዙ እውን ኣብራር ዑስማን ኣብ ንኣሽቱ ስነ ጥበበኛታት ኤርትራ ብስርሓቱ ይኹን ሓቢርካ ብምስራሕ ጸላውን ኣተባባዕን ተራ ስለ ዝጸንሖ ተሸላሚ ክኸውን ካብ ዝኸኣሎ ተወሳኺ ረቋሒ ምዃኑ ተጠቒሱ ኣሎ። ኣብ ርእሲ እዚ ኣብራር እታ ኣብ 2000 ዓመተ ምህረት ሻማ በል ብዝብል ኣርእስቲ ዘሕተማ ራብዐይቲ ኣልቡሙ ተዓዋቲት ሽልማት ራይሞክ ኤርትራ ክትከውን ምብቅዓን እቲ ሽዑ ዝተዋህቦ ገንዘባዊ ሽልማት ብምሉእ ንመማዕበሊ ሙዚቃ ኤርትራ ከም ዘወፈየን ኮሚተ ሽልማት ፔን ኤርትራ ኣፍልጦ ሂብዎ ኣሎ። ብጀካ እዚ ኣብራር ሞያዊ ስነ ምግባርን ሰብኣውነትን ዓቂቡ ንዓመታት ቃንኡን መንፈሱን ከይቀየረ ንፍትሒ፣ ንዲሞክራስን ናጽነትን ከይደኸመ ዝዘመረ ብሉጽ ስነ ጥበባዊ ምዃኑ ኮሚተ ምዕዳል ሽልማት ፔን ኤርትራ ገሊጹ። ስነ ጥበባዊ ኣብራር ዑስማን ኣብቲ ዝመጽእ መጀመርታ ጥቅምቲ ኣብ ስቶክሆልም ሽወደን ዝካየድ ዓመታዊ ዋዕላ ፔን ኤርትራ ሽልማቱ ክቕበል እዩ። ኣብ ዝሓለፈ ቀረባ መዓልታት ማዕከን ዜና ቢቢሲ ኣብ ኤርትራ ኣባላት ዕቑር ሰራዊት ኮይኖም ኣብ ዝተፈላለየ ንጥፈታት ዝጸንሑ ትሕቲ 55 ዝዕድሚኦም ደቂ ተባዕትዮ ናብ ግንባራት ውግእ ክኸቱ ጻውዒት ቀሪቡ ክትብል ዜና ዘርጊሓ ዝነበረት ኮይና፣ እዚ ዜና ከኣ ብማዕከናት ዜና ሮይተርስ፣ ኣጃንስ ፍራንስ ፕረስን ካልኦትን ክደጋገም ተራእዩ ድሕሪ ምጽናሕ፣ ብወገን ኤርትራ ሚኒስተር ዜና ኤርትራ የማነ ገብረመስቀል መልሲ ሂብሉ። የማነ ገብረመስቀል ምስ ኡልሪች ኮፐል ዝበሃል ጋዜጠኛ ኣብ ዝገበሮ ቃለ መሕትት፣ ኣብ መጀመርታ ነቲ ኣብ ኢትዮጵያ ዘሎ ኲናት ብኸመይ ትገልጾ ንዝብል ሕቶ፣ የማነ ገብረመስቀል ቃል ብቓሉ፣ ህሉው ኩነታት ክልል ትግራይ ኣብ ከባቢ ቆቦን ካልኦት ከባቢታት ኣምሓራን ሳልሳይ መጥቃዕትታት ብምፍናው ነዚ ሕጂ ዘሎ ውግእ ዘበገሰ መሊሱ ህወሓት ምዃኑ ሜድያታት ኮነ ኢለን ሸለል ኢለንኦ። እዚ ዘጋጠመ ከኣ ብመንግስቲ ፈደራል ቀዋሚ ምቁራጽ ተጻብኦታት ኣብ ዝተኣወጀሉ እዋንን ክልቲኦም ወገናት ኣብ ዘይቀጥታዊ ዘተ ሰላም ኣብ ዝተዋፈርሉ እዋንን እዩ ነይሩ። ህወሓት ዘይምኽንያታዊ ተግባራታ ነቲ ኣብ ሓያሎ ግንባራት ዝካየድ ዘሎ ኲናት ንምብራኽ ኣቀላጢፋ ኣሎ ድሕሪ ምባል፣ የማነ ገብረመስቀል ዕላማ ናይ ህወሓት እንታይ ንዝብል ሕቶ፣ ንሱ ኣብ መልሱ ናይ ህወሓት ናይ ኲናት መደባት ኣብ ኢትዮጵያ ጥራይ ዝተሓጽረ ኣይኮነን ድሕሪ ምባል፣ ካብ መጀመርታ ኣትሒዙ ኣብ 2020 ንሰሜናዊ እዝ ኣብ ዘጥቅዕሉ እዋን ኣብ ልዕሊ ኤርትራ ወተሃደራዊ መጥቃዕቲ ኣብ ዝተፈጸመሉ ኣጀንዳታት ናይ ምስፍሕፋሕ መሬትን ምቕያር ስርዓትን ንምስጓም ወትሩ ኣብ መኣዶም እዩ ነይሩ። ኣብቲ ኩነታት ከኣ ኤርትራ ሕጋዊ መሰል ርእሰ ምክልኻላ ዘካትዕ ኣይኮነን ክብል እንከሎ፣ ሚኒስተር ዜና ኤርትራ የማነ ገብረመስቀል ዕላማ ኤርትራ ኣብቲ ኲናት እንታይ እዩ ተባሂሉ ምስ ተሓተተ፣ ንሱ ድማ ኤርትራ ኣብ ክልል ትግራይ ፍሉይ ተገዳስነት የብላን። ስምምዕ ሰላም 2018 ኣብ መንጎ ኤርትራን ኢትዮጵያን ኮይኑ፣ ንክልል ትግራይ ከም ካልኦት ክልላት ኢትዮጵያ ከጠቓልል ባህርያዊ እዩ ድሕሪ ምባል፣ ህዝቢ ትግራይ ዘይኮነ ህወሓት እዩ ኢሉ ብምጥቃስ፣ ኣብ ልዕሊ ኤርትራ ሱር ዝሰደደ ተጻባኢ ኣጀንዳ ኣለዎ። እዚ ድማ ግዝኣታት ኤርትራ ምሕዋስ፣ ስርዓት ምልዋጥ፣ ኣብ ገለ እዋናት ድማ ንከበሳታት ኤርትራን ምብራቓዊ ቆላታትን ኣብ ዓባይ ትግራይ ንምሕዋስን ኤርትራዊ ሃገራዊ መንነት ምዕናውን እዩ ድሕሪ ምባል፣ ኤውሮጳዊ ሕብረትን ኣሜሪካን ግና ነዚ ፖሊሲታት ዘይፈልጥዎ ዘይኮኑስ ናይ ገዛእ ርእሶም ኣጀንዳታት ከተኣናግዱ እዮም ዝመርጹ ክብል እዩ ንህወሓት ዓባይ ትግራይ ክትሰርሕ ትደሊ ኣላ ክብል ከሲሱ። ኣብ መወዳእታ ናይዚ ቃለ መሕተት ሚኒስተር ዜና ኤርትራ የማነ ገብረመስቀል ብዛዕባ እቲ ብማዕከን ዜና ቢቢሲ ዝተዘርግሐ ኣብ ኤርትራ ዕቑር ሰራዊት ይዓጥቕ ኣሎ ዝብል ዜና ኣመልኪቱ ኣብ ዝሃቦ መልሲ፣ ኤርትራ ንምሉእ ህዝባ ኣይኮነትን ተዕጥቕ ዘላ። እዚ ነቲ ኣብ ባይታ ዘሎ ክውንነት ኮነ ኢልካ ንምጥምዛዝን ንምግናንን ዝተገብረ እዩ። ብቑጽሪ ንእሽተይ ዝኾነ ዕቑር ሰራዊት ግና ተጸዊዖም ኣለዉ ክብል እዩ መሊሱ። ፕሬዚደንት ኣሜሪካ ጆ ባይደን ብቻይና ዘይተሓሰበ መጥቃዕቲ እንተተፈጺሙ ሃገሩ ንታይዋን ክትከላኸለላ ምዃና ደጊሙ ገሊጹ። ጆ ባይደን ምስ ማዕከን ዜና CBS ኣብ ዘካየዶ ቃለ መሕተት፣ ሓይልታት ኣሜሪካ ንታይዋን ክከላኸሉ እዮም ማለት ድዩ ተባሂሉ ምስ ተሓተተ፣ እወ ዝብል መልሲ ሂቡ። እቲ ብሰንበት ዝተፈነወ ቃለ መሕተት፣ ቤተ መንግስቲ ዋይት ሃውስ ብወገኑ ፖሊሲ ኣሜሪካ ከም ዘይተቐየረ ደጊሙ ከረጋግጽ ዝደፈፈ እዩ ነይሩ። ፖሊሲ ኣሜሪካ ኣብ ጉዳይ ታይዋን ስትራቴጂካዊ ዘይንጹርነት ዘለዎ ኮይኑ፣ ንታይዋን ንምክልኻል መረጋገጺ ኣይህብን እዩ። እንተኾነ፣ እቲ ኣማራጺ እውን ኣይነጸጎን። ታይዋን ኣብ ገማግም ምብራቓዊ ቻይና እትርከብ ባዕላ እትመሓደር ደሴት ኮይና፣ ቻይና ግን ኣካል ግዝኣታ እያ ትብላ። ኣሜሪካ ኣብዚ ጉዳይ ብዲፕሎማስያዊ መንገዲ ንነዊሕ እዋን ኣብ ምጉዓዝ እያ ጸኒሓ። በቲ ሓደ ወገን ነቲ ምስ ቤጂን ዘለዋ ርክብ እምነ ኩርናዕ ዝኾነ ፖሊሲ ሓንቲ ቻይና እያ ትኽተል። ብመሰረት እዚ ፖሊሲ፣ ታይዋን ኣካል ቻይና ስለ ዝኾነት፣ ኣሜሪካ ነታ ደሴት ከም ፍልይቲ ሃገር ኣፍልጦ ኣይትህባን እያ። ዲፕሎማስያዊ ርክብ እውን የብላን። ግን ድማ ምስ ታይዋን ጽቡቕ ዝኾነ ርክባት ዓቂባ ኣጽዋር ትሸጠላ እያ ጸኒሓ። እዚ ድማ እታ ደሴት ንነብሳ ክትከላኸል ብምሕሳብ እዩ። ባይደን ኣብቲ ትማሊ ሰንበት ምስ ቴሌቪዥን CBS ዘካየዶ 60 ደቓይቕ ዝጸንሐ ቃለ መሕተት፣ ነዚ ኣሜሪካ ምስ ታይዋን ዘለዋ ርክባት ደጊሙ እዩ ኣረጋጊጽዎ ዘሎ። ንሱ ኣብ ዘረብኡ፣ ሓንቲ ቻይና ዝብል ፖሊሲ ኣሎ፣ ግን ድማ ታይዋን እውን ኣብ ናጽነታ ናይ ገዛእ ርእሳ ውሳነ ክትውስን ኣለዋ። ክንጸሉ ኣይነተባብዕን ኢና። እዚ ናታቶም ውሳነ እዩ ክብል ተዛሪቡ። ፕሬዚደንት ኣሜሪካ ጆ ባይደን ኣብ ወርሒ ጉንበት እውን ተመሳሳሊ ርእይቶ ሂቡ ምንባሩ ይዝከር። ኣብ ትሕቲ ውድብ ሕቡራት ሃገራት ዓቀብቲ ሰላም ኮይኖም ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሮም ዝጸንሑ 250 ወተሃደራት ዩክሬን ናብ ሃገሮም ተመሊሶም። ኣብ ዝሓለፈ ወርሒ መጋቢት ክፍሊ መጓዓዝያ ነፈርቲ እቲ ዓቃቢ ሰላም ዝነበረ ጉጅለ ዩክሬን ናብ ሃገሩ ከም ዝተመለሰ ይዝከር። እዚ እቲ ኣብ ዲሞክራሲያዊት ሪፓብሊክ ኮንጎ ዝተዋፈረ ዓቃቢ ሰላም ውድብ ሕቡራት ሃገራት ልዑል ሕጽረት ነፈርቲ ከስዕበሉ እዩ ብምባል ገለ ዲፕሎማሰኛታት ኣጠንቂቖም ኣለዉ። ኣብ ዲሞክራሲያዊት ሪፓብሊክ ኮንጎ ዘለዋ ሸሞንተ ነፈርቲ ዩክሬን ሓደ ስልሲት ከም ዝሕዛ ተገሊጹ ነይሩ እዩ። ሩስያ ወርሒ ለካቲት 2022 ንዩክሬን ካብ እትወርር ንደሓር፣ ዩክሬን ኣብ ትሕቲ ሕቡራት ሃገራት ኣብ ዓቃቢ ሰላም ተዋፊሮም ዝጸንሑ ወተሃደራታ ከተውጽእ እያ ጸኒሓ። ብጽዑቕ ጫካ ኣብ ዝተሸፈኑ ከባቢታት ኮንጎ ዝንቀሳቐሱ ዝተፈላለዩ ዕጡቓት ጉጅለታት ንምቁጽጻር ኣብ ዝግበር ጻዕሪ፣ እቲ ኣገልግሎት ነፈርቲ ነቲ ዓቃቢ ሰላም ኣዝዩ ኣገዳሲ ከም ዝኾነ ይግለጽ። ኣዛዚ ውድብ ሕቡራት ሃገራት ኣብ ኮንጎ ጀነራል ማርኮስ ዳኮስታ፣ እቶም ወተሃደራት ንዓሰርታት ዓመታት ዘካየድዎ ዓቢ ኣበርክቶ ንኢዱ። ምኖስኮ ተባሂሉ ዝጽዋዕ ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዝጸንሐ ልኡኽ ውድብ ሕቡራት ሃገራት ን30 ዓመታት ብዙሓት ዕጡቓት ጉጅለታት ቅትለት፣ ጾታዊ ዓመጽ፣ ዝምታ መዓድናት ወርቅን ኣልማዝን ክፍጽምሉ ኣብ ዝጸንሑሉ ምብራቓዊ ክፋል እታ ሃገር ሰላም ከምጽእ ብዘይምኽኣሉ ወተሃደራቱ ብተደጋጋሚ ክንቀፉ እዮም ጸኒሖም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።